ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ንስኹም ጽንሕ ኣዳላውን ኣቕራብን ሻይ ገብረሃንስ እየ። ንሎሚ ዕድምቲ ኣላትኒ፣ ዕድምተይ ኣትሌት ከምኡ እውን ሓንቲ ካብቶም ንፉዓት ተምሃሮ ራሄል ገብረጻድቕ እያ። ንሳ ኣብ እስራኤል ትነብር ነይራ። ኣብቲ ግዜ እቲ ንፍዕቲ ኣትሌት፣ ካብቶም ቀዳሞት ኣትሌታት ምንባራን ኣብ ትምህርቲ እውን ብጽቡቕ ትመሃር ምንባራን ሓደ ግዜ ቃለ መጠይቕ ገይረላ ነይረ፣ ዶኩሜንታሪ ሰሪሐላ ነይረ። እቲ ምኽንያት እቲ ዝነበራ ብቕዓት ናይ ትምህርትን ዝነበራ ናይ ብቕዓት ናይ ኣትሌት ናይ ስፖርትን ካብ እስራኤል ንደገ ክትወፅእ ዕድል ተኸፊቱላ ነይሩ። በቲ ኣብ እስራኤል ዘሎ ኩነታት ናይ ስደተኛታት ግን እቲ ዕድል ንክትረኽቦ ብዙሕ ፅዒራ ነይራ፣ ብዙሕ ላዕልን ታሕትን ኢላ። ኣብ መጨረሽኡ ተዓዊታ ሕጂ ኣብ ኣሜሪካ እያ ትቕመጥ ዘላ። ኣብ ኣሜሪካ ቀዳማይ ዲግሪ ወዲኣ ሕጂ ካልኣይ ትሰርሕ ኣላ። ማዕረ ማዕረ እውን እንዳሰርሐት ማለት እዩ። ናይ ስፖርት ንጥፈታታ ከመይ ከም ዘሎ ክንድህስሶ ክንፍትን ኢና። ናይ ሎሚ ዛዕባና ግን ንሱ ኣይኮነን። ናይ ሎሚ ዛዕባና እቲ ንሳ ዝተመኮረቶን ዝሓለፈቶን ውረድ ደይብ ኣብ እስራኤል ዘለዋ ኤርትራውያን ስደተኛታት ትሕቲ ዕድመ ነይሮም። ሕጂ 12 ክፍሊ ወዲኦም መጻኢኦም ኣይን ላዕሊ ኣይን ታሕቲ ጠጠው ዝበለ ኤርትራውያን ኣለዉ። ሕጂ ዝሓለፈ ግዜ ዕለት 12 ወርሒ 8 2024 ኣብ እስራኤል ድዩን ተኻይዱ ነይሩ፣ ማለት ዘተ ተኻይዱ ነይሩ። እቲ ዘተ ከዓ እዞም ከምዚ ዓይነት ዕድል ዘጓንፎም ዘሎ ወይ ከምዚ ዓይነት ዕድል ዝተዓጾም ቆልዑስ እንታይ ይኹኑ፣ ስለምንታይ መንግስቲ እስራኤል ገለ ነገር ዘይገብር ዝብል ዝተፈላለዩ ዝምልከቶም ኣካላት ናይ ፖሊስ፣ UNHCR፣ ባዕሎም እውን እቶም ስደተኛታት ኮይኖም ምስክርነት ክህቡ ኣብኡ ዝቐረቡ ኤርትራውያን ነይሮም። ማሕበር ሓድሽ ተስፋ እውን ኣሰንዮም ኣብቲ ኣጋጣሚ ተረኺቡ ነይሩ። እቶም ኣብኡ ዘለዉ ኣባላት እውን ርእይቶኦም ኣካፊሎም ነይሮም። እቶም ነቲ ግዳያት ኮይኖም ዘለዉ ወለዶምን ንሶም እውን ኣብኡ ተረኺቦም ነይሮም። ብዙሓት ሰባት ርኢኹሞ ትኾኑ ኢለ ይኣምን። ንዓና ዘገድሰና እቶም ኤርትራውያን ሕጂ ዓቕሚ ኣዳም ዝኣኽሉ ዘለውን እቲ ናይ 12 ክፍሊ ወዲኦም ናበይ ከም ዝኸዱ ዘይፈልጡ ብመንጽርቶም እስራኤላውያን፣ እስራኤላውያን ድሕሪ 12 ክፍሊ ወዲኦም ናብ ውትድርና ከዱ እሞ ድሕሪኡ ኩሉ እቲ መንገዲ ክፉት እዩ ንዕኦም። ነቶም ኤርትራውያን ግን ከምኡ ኣይኮነን። ሕጂ ዝበዝሑ ካብ ናቶም ኣንደበት ከም ዝሰማዕናዮ ክሳብ ሽዑ ግዜ ብዙሕ ይፈልጡ ከም ዘይነበሩ፣ ይርድኦም ከም ዘይነበረ፣ ሽዑ ግን ኩሉ ነገር ከም ዝተዓጸዎም ገልጹ ነይሮም ብመረረ። ገለ ከዓ ብቐልዲ ገልጽዎ ነይሮም፣ which is ንሕና እውን ኣነ እውን ዘይደገፍክዎ ማለት እዩ። ሕጂ ንሕና ነዚ ርእይቶ ክንበሉ ኢና። ንሳ ተመክሮ ስለ ትፈልጦ፣ ኣነ ከዓ ኣብኡ ስለ ዝነበርኩ። ስለምንታይ ከምኡ ንብል ኣለና? እቲ ናይ እስራኤል ኩነታት መዓልታዊ እንድሕር ዘይተዛሪብናሉ፣ እንድሕር ደኣኒ እንታይ ከም ዘሎ ዘይሓቢርና፣ እቲ ብደገ ዘሎ ክርድኦ ስለ ዘይክእልን፣ እቲ ብኡ ዘሎ እውን ድምፂ ስኢኑ ናይ ምስትምሳል ስምዒት ክስምዖ ስለ ዘይንደልን ስለ ዘይግባእን እዚ ነገር ንገብሮ ኣለና። ኣብ እስራኤል ሎሚ እውን እቲ ምቅትታል ኣይቀነሰን ዘሎ። ኮይኑ ግን ኣቐድም ኣቢልና ዝመደብናዮ ስለ ዝኾነ፣ ራሄል ከዓ ነቲ ኣብ እስራኤል ዝኸይድ ዘሎ ናይ ምቅትታል ዝኸውን ሓበሬታ ኣለዋ ኢለ ስለ ዘይኣመንኩ፣ እቲ ዘለዎ ሓበሬታ ምስ ናታ ተመክሮ ምትእስሳር ዘለዎ ክኸውን ስለ ዝመረፅኩ እየ ነዚ ነገር ዓዲመያ ዘለኹ። እምበር ኣብ እስራኤል ዘሎ ዘይድገፍ፣ ዘይቅቡል ተግባራት ኤርትራውያን፣ ምቅትታል ኤርትራውያን ከም ዘሰክፈና ክንገልጽ ይግባእ እዩ። ራሄል፣ መጀመርታ ዕድመ ኣኽቢርኪ ስለ ዝመጻኺ የመስግነኪ። መእተዊ ኣንዊሐ ኣለኹ፣ መታን ሰባት ወይ ተኸታተልቲ መታን ክሕዙና፣ እንታይ ይሰምዑ ኣለዉ መታን ክርድኡና ማለት እዩ። እታ ቪድዮ ኣብዚ ሼር ክንገብራ ክንፍትን ጸኒሕና፣ ኣይሰለጠትንን። ድሕሪኡ ሼር ክገብራ ክፍትን እየ፣ መታን መዘኻኸሪ ክኾነኩም። ሕጂ ራሄል፣ መጀመርታ ዕድመ ኣኽቢርኪ ስለ ዝመጻኺ ደጊመ የመስግነኪ። ኣኽቢርካ ስለ ዝዓደምካና ኣነ እውን የመስግነካ ኣሸሻ ሓወይ። ጽቡቕ። እዛ ቃለ መጠይቕ ክንገብራ ካብ ንብል ብዙሕ መዓልቲ ሓሊፉ ኣሎ። ኣብቲ ዝተባህሎ መዓልቲ ኣብ 12 ምስ ረኣኽዋ ንዓኺ እውን ኣካፊለኪ እቲ ሓሳብ ፍቓደኛ ነይርኪ። ብዝተፈላለየ ካብ ትጽቢትና ወጻኢ ዝኾነ፣ ካብ ዓቕምና ወጻኢ ዝኾነ ኣይገበርናያን። ስለዚ ሎሚ ኩሉ ነገር ሰሊጡ ይመስል ኣሎ እሞ፣ እስከ እቲ ዘተ ምስ ሰማዕክዮ ወይ እቲ ዲን ምስ ሰማዕክዮ እንታይ ዘኪርኪ? እንታይ ተሰሚዕኪ? ብኡ ክንጅምር። ኣብ መጀመርታ ሓደ ንድሕሪት እንዲ መሊስኒ። ሕጂ ከምዚ ከም ዝመስለኒ ደቂ ሰባት ቀልጢፍና ረሳዕቲ ኢና። ረሳዕቲ ኢና ክብለካስ፣ ከምዚ ኣነ ኣብ ኣሜሪካ ስለ ዘለኹ ሕጂ ካብኡ ወፂኤስ ሓደ እንታይ እዩ ዝበሃል ንቕድሚት ሰጒመ ስለ ዘለኹ፣ ዝኾነ ክገብሮ ዝደሊ ወይ እንታይ እዩ ዝበሃል ዕንቅፋት የብለይን ኣብዚ ማለት እዩ። ክረኽቦ ዝኽእል እየ እቲ ሕምቀት ናተይ ተዘይኮይኑ። ሕጂ ንሱ ምስ ረኣኮስ ከምዚ ኣብኡ እባ ነይረ እየ። ምሻሎ ኩነታት ኣብቲ ሰን ዘለዎስ ነይረ እየ ወይ ኣብኡ ተዝህሉ ክሳብ ሕጂ ከ እንታይ ምኾነ ነይሩ ዝብል ሓሳባት ንድሕሪት መሊስና ሓደ። እቲ ቀንዲ ቀንዲ ግን ከምዚ ተሰሚዐኒ እያ ክንደንሲ ከም כואב לי ይብሉ እስራኤላውያን ሲ በቃ እቲ ሕማመንሰ ሕማመ እዩ ኣሕሚሙኒ ሓዚነ። ምንታይ እየ ክገልፆ ከማን ብዙሕ እንታይ እዩ ዝበሃል ኣዝዩ ከቢድ እዩ ንክትገልፆ ብቃላት። ግን ልዕሊ ኩሉ ግን ሓዘን ተሰሚዕኒ፣ ናይ ብሓቂ ሓዘን ተሰሚዕኒ። ዘለካ እወ ኣነ እውን ክብድ ዝበለ ካብ ኣሎ ቪድዮታት ትሪኦ ወይ ትሰምዖ ዝኸብደካ ስምዒት ዝጎድኣካ ኣሎ። ሓደ ካብቲ ከምኡ ንዓይ እውን ዝጎድኣኒ ቪድዮ እዩ ነይሩ። ምክንያቱ መንእሰያት 18፣ 19፣ 20 ዓመት ኣኺሎም ብሰንኪ ዓቕሞም ከይተፈተነ ብዓቕሞም ዘይኮነሲ ኖ ዓቕሚ ይሃልወካ ኣይሃልወካ ይሃልወኪ ኣይሃልወኪ ካብዚ ደረጃ እዚ ኣይትሓልፍን ኢኺ፣ እዞም ማዕፆታት እዚኦም ንዓኻ ዕፅዋት እዮም፣ በዚ ነገር እዚ ኣይትሓልፍን ኢኺ ተባሂላ ወይ ተባሂሉ ክኽልከል ከሎ እሞ ከዓ ምዕብልቲ እየ ትብል ሃገር፣ ዲሞክራሲያዊት እየ ትብል ሃገር፣ ዲሞክራሲያዊት እየ ትብል ሃገር ከምኡ ክትገብር ከላ ኣዝዩ ዘሕዝነካ። ሕጂ ይመስለኪ ዶ እቲ ዝበልዎ ተሰማዕነት ረኺቡ ፍታሕ ክረኽቡ ይመስለኪ ዶ? ብናትኪ ትዕዝብቲ ብናትኪ ተመክሮ ናብቲ ዘሕለፍክዮ እስኺ ምእታውና። ምስ ግዜ ዘይቅየር ኩነታት የለን ዝብል እምነት ኣለኒ። ቀልጢፉ ክቅየር እዩ እሞ ከዓ ምስ እስራኤላውያን ዝብል ግምት የብለይ የብለይ። ምክንያቱ ሲ ሕርር እዮም ዘብሉኻ። ሕርር ምስ ኣበሉኻ ወይ ንስኻ ትስበር ትሰዓር እሞ ወይ ንሶም ስበሩ ንስኻ ትሰዓር። ሕጂ ኣብታ ናይ መወዳእታ ሕርር ከብሉኻ ዘለዉ ዘላ እንታይ እዩ ዝበሃል ቅልውላው ኣብኣ ትሕዛ ዶ ኣይትሕዛን እያ። ሕጂ ምስ ግዜ ዘይቅየር የለን ዘብለኒ ዘሎ ካብቲ ንሕና ዝነበርናዮ ግዜታት ሕጂ ብዙሕ ዝተቐየረ ነገራት ኣለዉ እስራኤል። ወላ ድሕሪ 12 ምስ ወድኡስ ሕጂ ንሕና ካብቶም መጀመርታታት ኢና ነርና መስለኒ ብብዝሒ ከዓ። ሕጅስ ምስ እንታይ ክገብሩ እዮም ምሳና ወይ ወረቐት ስለ ዘይብልና ከምቲ ንሶም ዝፈልጥዎ እሶምሲ ምሳናስ ኣፍልጦ የብሉ። ሕጂ ወላ እውን ናብቲ ቤት ትምህርቲ ከይድካስ እቲ ቁፅርኻ ኣብቲ ቪዛ ዝፀሓፍ ቁፅሪ ናትካ እቲ ናቶም ኣብ ናይ ዜግነት ዘሎ ቁፅሪ እፈላለ እዩ። ሕጂ ወላ ናብቲ ኮምፒውተር ክምዝግቡኻ ከእትዉኻ ከለዉ ኣይቅበሉን እዩ። ሕጂስ እንታይ ክገብሩ ኣለዎም ምሳኻ ኣይፈልጡን እዮም። እቶም ቤት ትምህርቲ ኢና ንብል ዘለና ማለት እዩ። ካብ 12 ምስ ወዳእካ ትኸዶ እቲ ላዕለዋይ ደረጃ። ሕጂ እሱ ከዓ ናቶም እንታይ እዩ ዝበሃል ኣይኮነን። ንሶም ሕጊ እዮም ክኸዱ ዘለዎም ናይቲ መንግስቲ ጌጋ እዩ ዝኸውን ዘሎ። ዳሕራይ ከዓ ትቃለሶ ኣለካ። ከምዚ ሕጂ ኣሕዋትናን እቶም ዓበይቲ ኣሕዋትናን እተን ኣሕዋትና ባዕለን ከይደን ዝተዛረባ ኣብቲ ክነሰት ከምኡ እንዳገበርካ ማለት እዩ። ናብ ዝርዝር መታን ክንኣቱ እስኺ እስከ እስኺ ዘሕለፍክዮ እስከ ንገርና። በቲ ሓደ ወገን ኣትሌት ነርኪ፣ ካብቶም ንፉዓት ኣትሌት ነርኪ፣ እሱ ዝፈጠረልኪ ዕድልን ዝነበሮ ብድሆታትን እንደገና ካብቶም ንፉዓት ተምሃሮ እውን ነርኪ፣ እሱ ዝፈጠረልኪ ዕድልን ዝነበረ ብድሆታትን ምስኡ እንዳዓበኺ ከለኺ ወለድኺ ኮነ እቲ ከባቢኺ ካባኺ ዝዓብዩ ኣሕዋት ክኾኑ ይኽእሉ እቲ ከባቢ ብዛዕባ መን ምዃንኪ ብዛዕባ ዘለኪ ብድሆታት ብዛዕባ ናይቲ ሃገር ብድሆታት ትፈልጢ ነርኪ ዶ? ሕጂ ንምንታይ እዚ ሕቶ ዘምፀልኪ ዘለኹ እቶም ኣሕዋትና እቶም ሕጂ ዓቕሚ ኣዳም ኣኺሎም ዘለዉ ገሊኦም ይፈልጡ ከም ዘይነበሩ እዮም ነጊሮምና። ወላ ሓደ ነገር ዝፈልጥዎ ነገር ከም ዘይነበረ ከምቶም እስራኤላውያን ተምሃሮ ኮይኖም ይስምዖም ከም ዝነበረ ድሓር ግን ናብ ውትድርና ኣይትኸዱን ምስ ተባህሉ እቲ ኩሉ ነገር ዱብ ከም ዝበሎም ገሊኦም ነጊሮምና። ሕጂ ምናልባት ኣብ ውልቀ ሰባት ኢኻ ኣይትፈረድን ኢኻ ብዘይክፈልጡ ክእሉ እዮም። ግን ንስኺ ትፈልጢ ነርኪ ዶ? ትዳለዊ ዶ ብኣሉታ ኮነ ብኣወንታ? እፈልጥ ነይረ። እፈልጥ ነይረ ክብለካ ከዓስ እስራኤላውያን 12 ምስ ወዳእካ ናብ ውትድርና ክትከይድ ድሕሪ ውትድርና ድሌትካ ክትገብር እንተኮይንካ ዜግነት ከም ዘድልየካ ንፈልጥ። ኩሉ ሰብ ዝፈልጦ እዩ። ከምቲ ዝበልካዮ ዘይፈልጦ ክህሉ ክኸውን ይኽእል፣ ግን ክኸብደኒ እዩ ንክኣምኖ ማለት እዩ። ምክንያቱ ሲ እቲ ናትካ ጋህዲ ዓለም ትፈልጦ ተኮይንካ ቃልዕ እዩ ንዓኻ ማለት እዩ። ዝተሓበአ ነገርሳ ኣይኮነን። ከምዚ እቲ እንግርቲ ገለ ኣይኮነን ከይድካ ገለሳት ተብሎ። ሕጂ ካብኡ ናብኡ ከዓኒ እቲ ዘለኽዎ ከባቢ ከዓ ፅልዋ ነይርዎ ክኸውን ይኽእል እዩ። ወይ ከዓ እቲ ዝኸድኮ ቤት ትምህርቲ። ሕጂ እቲ ዝኸድኮ ቤት ትምህርቲ ሲ መብዛሕትና ስደተኛታት ኢና ነይርና። እሱ ወላ ፅልዋ ክህልዎ ክእል ይኸውን እዩ። ዳሕራይ ከዓ መማህራንና ከዓ ነይሮም 12 ምስ ወዳእኩም ሲ እንታይ ኢኹም ክትገብሩ? ኢሎም ኣለዉ መምሃራን ከዓ እንታይ ዝበሃል ዝገብሩ። ሕጂ ኣብ ካልእ መምሃራን ከምኡ ገይሮም ምሻሎ ኣየበራብሮም ነይሮም ይኾኑ ወይ ኣይሕብሮም ነይሮም ይኾኑ። ግን ንዓና ግን ነይሮምና መምሃራን፣ ብፍላይ ናይ ሲቪክስ ዝምህረና ነበረ ሲ፣ 12 ምስ ወዳእኩም ሲ እንታይ ኢኹም ክትገብሩ? ኬድኩም ዲኹም ኣብ ኮፓ ዲኹም ክትሰርሑ? ምሻሎ ካሸር ዲኹም ክትሰርሑ? እንዳ ፅሬት ዲኹም ክትሰርሑ? እንታይ እዩ መደብኩም ኢሉስ ከምዚ ኣዝዩ ከቢድ ሕቶ እዩ። ምክንያቱስ ኣብ ገፅካ እዩ ዝነግረካ ዘሎ እቲ እንታይ ዝበሃል እቲ ዝኸውን። ግን ከዓ መበራበሪ እዩ፣ መተሲ እዩ። ንዓኻሲ የነቃቕሐካ፣ እንታይ ክትገብር ኣለካ። ሕጂ ፈልጦ ነይረ ዶ? ወፈልጦ ነይረ። እንታይ ስምዓት ነይርኩም ክብሉ ከለዉ እቶም መምሃራን? ወይ ካብ ከባቢኺ ክትሰምዒ ከለኺ ካብቶም ንፉዓት ተምሃሮ ነይርኪ፣ ግን እዚ ብድሆ እዚ ቅድሜኺ ኣሎ። ኣብቲ ዕድመ እቲ ከዓ ሕጂ ኮንክን ሕጂ ኦኬ፣ ብዙሕ ነገር በሲልኪ፣ ብዙሕ ነገር ተሞኪርኪ ኣለኺ። ሽዑ ግን ንእሽተይ ኢኺ ዘለኺ። ሽዑ እንታይ ስምዓኪ ነይሩ? እሞ ንምንታይ ደኣ እሞ እመሃር ኣለኹ ዝብል ዶ ተስፋ ምቑራፅ ስምዓኪ ነይሩ ዋላስ ደሓን ትብል ነይርኪ? ደሓን እብል ነይረ፣ ምክንያቱ ተስፋ እንተቆሪፀ እንታይ ከም ዘጋጥም እፈልጦ እየ። ተስፋ እንተዘየቋሪፀ ግን እንታይ ክኸውን እዩ ዝብል ህንጥይነት ግን ኩሉ ግዜ እዩ ነይሩኒ። ተስፋ ተቆሪፅና ዝፈልጦ ኢና እዩ። ወይ ገዛኻ ኢኻ ኮፍ ትብል ወይ ኣብቲ ዘሎ ስራሓት ናይ ስደተኛታት ኢኻ ክትሰርሕ። ተስፋ ተዘይቆሪፅካ እንተፈቲንካ ኖ ክብለካ ከሎ ሓደ፣ ኦኬ፣ በቲ ሓደ እንተፈቲንካ ኸ? ተስፋ እንተዘይቆሪፅካ ሲ ከመይ ዝበሉ ነገራት ክኾኑ ይኽእሉ ዝብል ህንጥይነት ኩሉ ግዜ ኣብታ እዩ ዝበሃል ኣሎ። ከምዚ ካብቲ ጠባይ ገፅ ባህሪ ናይ ሰብ ከዓ ክኸውን ይኽእል። ከምዚ ወላ ሓውሲ ህልኽ ከዓ ሒዙኒ ነይሩ ምስኦም። ወላ ኖኖ ክብሉኒ ከለዉ ይተሃላለኽ ነይረ። ሕጂ ነገራት ባዕለይ ኖኖ ኢለ ክገድፎም ኣለኒ እምበር ክገብሮም እንዳደለኹ ዝዓፅወኒ ነገር ክርኢ ከለኹ ከመይ ገይረ እብድሆ? ወይ ነዚ ሰብሲ ኢደይሲ ኣይህብን እየ ዝብል እንታይ ዝበሃል ሰብ ዝነበረኒ። ወላ እውን 12 ምስ ወዳእኩ ሲ እንታይ እዩ ክኸውን እቲ ናተይ እንታይ ዝበሃል ይፈልጦ ኣይነበርኩን ብልክዕ። ከም ኩሉ እንታይ ዝበሃል ኢደይ ከም ዘይህብ ግን ይፈልጥ ነይረ። እቲ ክገብሮ ከምዚ እንታይ ዝበሃል እዩ። እቲ ካብ ቁፅፅረይ ንላዕሊ ኣነ ክገብሮ ዘይክእል ክገብሮ ኣይክእልን። እቲ ክገብሮ ዝኽእል ግን ይገብር ነይረ። ሕጂ እቲ ክገብሮ ዝኽእል ከም ተምሃሪት ነጥብታት ከምፅእ ድየ እቲ ዝለዓለ ነጥቢ እሱ ክገብሮ እዩ። ከም ጎያይት መጠን ካብቶም ንፉዓት ጎያይቲ ክገብሮም ዘለኒ ምሻሎ ትሬኒንግ ድዮም ገለታት እቶም ልምምድ እሶም ከዓ ክገብሮም ኣለኒ። ሽዑ እዞም ኩሎም ዝገበርኩ ኣብቲ ናይ መወዳእታ መድረክ ሽዑ ንራኸብ እሞ ሽዑ የብለሉ። ምክንያቱ መፃኢ ክትፈልጦ ክትክእል ኣይትኽእልን። እቲ ክትገብሮ ትኽእል ግን እንዳገበርካ ትኸይድ። ኦኬ፣ ናብቶም ብድሆታት ሕጂ ንዓኺ ዝጎነፉ ብድሆታት ንምፃእ እንታይ ነይሮም? ዝጎነፉኒ መዓት እዮም ነይሮም። ሕጂ ወላ ንኣብነት ኣብቲ ናይ መጀመርታ በቲ ናይ ጉያ እንዲ ጀሚሩ፣ ምክንያቱስ 12 ከይወዳእኩ ከለኹስ ነታ ቤት ትምህርተይ ወኪለ እየ ዝጎይ ነይረ። ሕጂ ሓደ መዓልቲ ንሕና ንፈልጥ ተምሃሮ ኢና፣ ከም ኩሎም ተምሃራይ ኢኻ ተጠርኒፍካ ትኸይድ፣ ውድድር ክኸውን ከሎ ንቤት ትምህርትኻ ወኪልካ ኢኻ ትኸይድ። ናብ ሃገር የብላ፣ ናብ ገለ የብላ እንታይ እዩ ዝበሃል። ሕጂ ኣብቲ ቤት ትምህርቲ ከዓ ቀዳመይቲ ተወፅየ ካብ ቤት ትምህርተይ ናተይ ቢያሊክ ሮጎዚን እያ ትብል ነይራ። ናይ ቢያሊክ ሮጎዚን ራሄል ገብረፃድቕ ቀዳመይቲ ተዓዊታ ተባሂለ ከም ኩሉ ተምሃራይ ይወሃብ። ሕጂ ሽዑ ውፅኢተይ እንዳ በለ ምስ ከደ ፅቡቕ ስለ ዝነበረ ውፅኢተይ ናብቲ እንታይ እዩ ዝበሃል ሓሊፈ ማለት እዩ። ናብቲ ናይቲ ሃገራዊ ሓሊፈ። ሕጂ ኣብቲ ናይ ሃገራዊ እዩ ዝመፅእ ዘሎ እንታይ እዩ ዝበሃል። ካብ ትምህርተይ ወፅየስ ነታ ናተይ ክለብ ወኪለ። ሕጂ ኣብ ሓንቲ ሃገር እስራኤል ስለ ዘለና ከክለብካ ወኪልካ ሽዑ ተቐዳማይ ዝወፀ ከዓኒ ቻምፒዮንሺፕ ናይ እስራኤል እዩ ማለት እዩ። ሕጂ ኣነ ዕወት እሞ ብድሕረይ ከዓ ኣነ ቀዳመይቲ ወፅየ። ሕጂ ካልኣይቲ፣ ሳልሰይቲ፣ ራብዐይቲ ዝወፃ ግን ይፅዋዓ ነይረ። ሕጂ ንዓይ ኣይተረድአንን። ምክንያቱስ ክፅዋዕ ይፅበ ኣለኹ ኣይተፀዋዕኩን። ሓደ ሕጂ ተጋጊም እዮም ዝኾኑ ወይ ከዓ በብዕድመ ኣሎ እንድዩ ናይ ካልእ ዕድመ እዩ ዝኾን ገለ ኢልናስ ተራእክዎም ከዓ ስተን ድሕረይ ዝወፃ እየን። ሕጂ ድሕረይ እንታይ ደኣ ኮይኑ ገለ ምስ ተባሃለ ራሄል ገብረፃድቕ ዜግነት ናይ እስራኤል ስለ ዘይብላ ከም ዕውቲ ኮይናሲ ከም ናይ እስራኤል ዕውቲ ክትበሃልስ ኣይትኽእልን። ስለዚ ሻምፒዮን ከለኸሲ መንጢሎም ማለት እዩ። ሕጂስ ወፂኣ ኣላ ካብቲ እንታይ ዝበሃል እዮም ኢሎም። ሕጂ ጋኒ ዝኾነካ ኣይተረደንን ከማን። ግን እቶም ንሕና እቶም ኣትሌት ክንዛረብ ኣይፍቀደናን እዩ። እቶም መጀመርታ ትዛረብ እንዲኻ ግን ዝያዳ ዝዛረቡ እቶም መሰልጠንትኻ እቶም ሓለፍቲ እዮም። ተዛሪቦም ተዛሪቦም ዋላ ሓንቲ ጥራሕ ኢደ እየ ተመሊሰ። ወላ ተዛሪቦም ንሶምስ ዝገብርዎ የብሎም። እታ ሕግስ ንሳ እያ። ዜግነት ስለ ዘይብላ ንእስራኤል ወኪላ ቻምፒዮንሺፕ ክትበሃል ኣይትኽእልን እያ። 4 ነጥቢ። ሕጂ ዳሕራይ ኬድና ማለት እዩ። ኬድና ገዛና ተመሊስና ዳሕራይ እንደገና ምኻድ ኣሎ እንዲ ግንሲ። ኖ፣ ሕጂ እንታይ ዲኽብለል፣ ቀስ ብቐስ እዩ ዝስወጠካ ምስለን እምበር ኣብቲ መጀመርያስ ሕጂ ከምዚ ከሎ ድዩ እንታይ እዩ ገለ ወላ ምስቲ ቁልዕነት ዘለዎ ብዙሕ ኣኸቢደ እውን ኣይረኣክዎን። ሓቂ ትሓሽ ከምኡ እዩ ሕጎም፣ ከምኡ እዩ ሕጎም። ወላ ሓንቲ ሕጂ ኣነ ክቐይር ኣይክእልን እየ ገለ ኢለ በቃ። ሕጂ ገዛና ተመሊስና፣ ዳሕራይ ገዛና ተመሊስና ግን ስቕ ኣይበልና። ከምዚ እንታይ ዝበሃል ወረቓቕቲ ምሽቲ እትኢኻ ከምዚ ከምዚ ስለምንታይ ከም ዝኸውን እዞም ቆልዑስ፣ ሕጂ እቶም ኣሰልጠንቲ ይኹኑ እቶም ናይ ቤት ትምህርትና ዳይሬክተራት ገለ ኩሉ ይሓቱ ነይሮም እዮም እቲ መሰል ንክንወሃብ ማለት እዩ። ሕጂ እታ ለውጢ ዘምፅዋ ከዓ፣ ዳሕራይ ፀኒሖም ከዓ ከምኡ ምስ ኣጋጠመ ከዓ ነታ ካልኣይቲ ዝወፀትን ኣነንስ ከም ቀዳሞት ከዓ ንሕሰብ ከዓ ኮይኑ። ሕጂ ሒዝካኒ ካብቲ ከይተፀዋዕኩሉ ተኺለ ገዛይ ዝኸድኩ ከዓ እዚኣ ተሓይሽ ለውጢ ተባሂሉ። ሕጂ ዳሕራይ ግን ኣብኡ ይኮነን ንዓይ ዝያዳ ዘሕመመኒ። ዝያዳ ዘሕመመኒ ግን ካብቲ ናይቲ ሃገር፣ ናይታ ውሽጢ ሃገር ንላዕሊ ናብ ናይ ዓለም ድዩ ናብ ናይ ኤውሮጳ ድዩ ክወዳደሩ ዝኽእል ባይታ እንከለኒ ምውፃእ ምስ ከልኡኒ ጥራሕ ሕሚሙኒ እምበር እቲ ናይ ውሽጢ ነበረ ደሓን እየ ነይረ። ምክንያቱ ሲ ምስአን ክወዳደረ ይስዕረን ከም ዘለኹ ይርኢ ኣለዋ። ሕጂ እቲ ናተይ እንታይ ዝበሃል ጥራሕ ኣነ ይስዓረን እምበር ብድሕረይ ጥራሕ ይምፃእ እምበር ፀገም ዝበሃል የብለይ። ናብ ፖድዩም ስለ ዝተሰቐልኩ ገለስ it's okay። ኣብቲ ባይታ ዘሎ ግን ካሊእ ከምኡ ዝብል እንታይ ዝበሃል ሒዘስ፣ ምሻሎ ንብልጫ ኢለ ኣይኮንኩን ዝጎይ ነይረ። ስለዚ እቲ ስፖርት ሲ ኣርእስቲ ደኣ ክነኳና እዩ እምበር ኣብቲ ስፖርት ዝነበርና ኩልናስ መብዛሕትና ስደተኛታት ኢና። ነናህና እንታይ ዝበሃል ዘራኽበና እንታይ ሽሙ ኣሎ። መፅአ ኢንተርቪው ክገብረልክ ከለኹ ብዙሓት ደቂ ተባዕትዮ ዋላ ደቂ ኣንስትዮ ርአ ነይረ። ብዙሓት ዘራኽበና ነጥቢ ኣሎ። ብሓንሳብ ኮይና ሲ ነቲ እቲ ሓንቲ ሃገር ትደቁሰናስ፣ ምሻሉ ማሕበረሰብ ህዋ። ሕጂስ ነንሓድሕድናስ በቲ እንታይ ዝበሃል እንዳሰሓቕና እንዳተፃወትና ገለ ኢና ነብስና ንፍውስ። ሕጂ ድሕሪ ቤት ትምህርቲ ማለት እዩ፣ ድሕሪ ቤት ትምህርቲ ናብኡ ከይድና ኢና ንተኣኻኸብ። ሕጂ እቲ ምትእኽኻብ፣ እቲ ዘሎ ፍቕሪ፣ እቲ ዝሰሓቕ፣ እቲ ከማኻ ዝበለ ሰብ ምሻሉ ኣብ ወላ ሓዊ እንዳነደድካስ ከማኻ ዝበለ ሰብ ተረኺብካ የፀናንዓካ ይመስለኒ፣ ኣይፈለጥኩን። እቲ ኣብኡ ዝነበረ ሓጎስ፣ ኣብኡ ዝነበረ ሕብረት፣ ኣብኡ ዝነበረ ምድግጋፍ፣ ምፅንናዕ ይፈትዎ ነይረ፣ ደስ ዝብለኒ ነይሩ። ስለዚ ኢኻ ኣብቲ ስፖርት ተፀሚደ ማለት እዩ። ሕጂ ንሶም ብልጫ ስለ ዘይሃቡኒ ጥራሕ ዝቋረፅ ስፖርት ኣይነበረን ንምባል። ዝያዳ ዘሕመመኒ ግን ናብ ደገ ክኸደሎም ዝኽእል ባይታ ኖ ኖ ኖ ተባሂሎም ዝተዓፀው ኣብ ክሳብቲ ዝለዓለ ሰብ ጌርና ዲና ገለ ኢና ሓቲትና ኖ ኖ ኖ ኢሎም ዝተዓፀው ግን ኣብዚኣ ኣሕሚማኒ። ወላ ኣብ ክንዳይ ኣበየናይ ቦታ ንምዓስ ናበየናይ ሃገር በየናይ መለክዕ ነይሩ እቲ ጉዳይ? ኣብ እተን ዕብይ ዕብይ ዝበላ ክዛረበለኒ ኣብ 2016 ድዩ 17 እንተዘይተጋግየ ናይ ዓለም ለኻዊ ትሕቲ 20፣ ኖ፣ ትሕቲ 18 ዕድመ ነይሩ ኳሊፋይ ዝኾንኩሉ ኣብ ኮሎምቢያ ነይሩ ሽዑ። ኖ ዝተባሃልኮ ማለት እስራኤል ስለ ዘይኮንኩ እስራኤል ወኪል ክኸይድ ኣይክእልን። ናይ ኤርትራ ጉዳይ ከዓ ክትፈልጣ ኢኻ። ሕጂ ኣብ ናይ ኤሮጳ ከዓ፣ ናይ ኤሮጳ ሞ ኩሉ ቻምፒዮንሺፕ ናይ ኤሮጳ ኩሉ ክሳተፎ ይግባኣኒ እዩ። ምክንያቱ እስራኤል ምስ ናይ ኤሮጳ ሃገራት ስለ ትሳተፍ ኩሉ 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 ክሳተፎ ይግባኣኒ። ኩሉ ወረቐት ብዘይ ምንባረይ ተኸልየ። ዳሕራይ ከዓ ዝያዳ ከዓ ሓንቲ ዝያዳ ዝተሰምዐትና ከዓ ቤት ትምህርቲ፣ ናይ ቤት ትምህርትታት ቻምፒዮንሺፕ ኣሎ ናይ ዓለም። ኣብ ቻይና ነይራ። ተዘይተጋግየ ኣብ 2015 ከባቢ እያ ነይራ። ኣብ ቻይና ነይራ። ኣነ ክኸይድ ስለ ዘይከኣልኩስ ሕጂ ብጋንታ እያ ነይራ፣ ብውልቂ ነበረትን። ትምህርቲ ወኪልካስ ብጋንታ ዝለዓለ ነጥቢ ዘምፀት እያ ሒዛ ትኸይድ። ሕጂ እታ ናትና ቤት ትምህርቲ እያ ስዒራ። እተን ካልኦት ወረቐት ነይርወን፣ ወላ ወረቐት ዘይነበረን ዝተዋሃባ ነይረን፣ ሱዳናውያን ኮይነን። ኣነ ግን ኣይተዋሃብኩን። ሕጂ ኣክንዳይ ካልእ ሰብ ቀይሮም ምሻሉ ዘይደኸመት፣ ዘይፀዓረት፣ ሓንቲ ዘይገበረት ኣክንዳይ ኣትያ ከይዳ፣ ንሳ ከዓ ዝያዳ ከዓ ሓሚማ። ምክንያቱ ሲ ነቲ ዝበዝሐ ነጥቢ ናይታ ጋንታ ዝኣከብክዋ እየ ነይረ። ሕጂ እተን ካልኦት ይግበአን እዩ ምሳይ ገለ ነይረን እየን ምሻሉ። ሕጂ እታ ንዓይ ሕጂ ብሰንከይ ከዓ ክተርፋ ይደለኹ ንሓታይ። ደስ ኣይብልን እዩ። ኣነ ስለ ዝተረፍኩስ ኣነ እንተይ ዝተዓወተ ኩልክን ኣይተዓወታ ክትበሃል ኣይከኣልን እዩ። መጀመርታ ኩልና ኣይንኸይድን ኢና ዝብል ሓሳብ እዩ ነይሩ። ምክንያቱ ስደተኛታት ወላ ካልኦት ነይረን፣ ከም ዝበልኩኻ ሱዳናውያን፣ ዳርፉር ገለ ነይረን እየን። ንዐአን ወረቐት ተዋሂበን፣ ኣነ ግን ናተይ ግን ኣብዮማ፣ ወላ መግለፂ ገለ ከማን የብላን። ኣነ ኣይተዋሃብኩን፣ ንሰን ተዋሂበን ከይደን። ኣክንዳይ ከዓ በቃ ራሄል ዘይትኸይድ ተኮይናስ ካልእ ነምፅእ ኢሎም፣ እቲ መምህር ማለት እዩ። ካልእ ኣክንዳይ ተኪኡ ከይዱ። ሕጂ ንሳ ከዓ ዝያዳ ከዓ ሰሚዓትኒ። እዚ ንብሎ ዘለና ሕጂ ካባኺ ሓሊፉ፣ ካብ ስድራ ቤትኪ ፈተውትኺ ሓሊፉ ብዙሕ ሰብ ሰሚዕዎ ነይሩ እዩ። እንታይ ማለት እዩ እዚ? እቲ ኤርትራዊ ስደተኛስ መሳትኹም ከይተረፉ እቲ ዕጭኡ፣ እቲ ዕጭአን ማለት ንፁር ወይ ግሁድ እንዳኾነስ ፀኒሑ እዩ። ሕጂ ብመንፅርቲ ሕጂ ኣይንፈልጥን ነርና ዝብልዎ ዘለዉ እየ ዘወዳድሮ ዘለኹ። እሞ ድማ ድሕሪ እዚ ኩሉ ዓመታት ናትክስ 2015፣ 2017 እዩ። ካብ 14 ገለ ጀሚርካ ኩሉ። እዋ፣ ድሕሪ እዚ ኩሉ ዓመታት ሕጂ ሓበሬታ ኣይነበረናን ዝብል ርእይቶ ክህቡ ከለዉ ኣብኡ ክንመፆ ኢና። ብናይ ትምህርቲ ወገን ከ እንታይ ነይሩ እቲ ናትኪ ተመክሮ? ብናይ ትምህርቲ ከዓኒ ኣነ 12 ወዲአ ቀልጢፈ ስለ ዝወፃኹ ብዙሕ እንታይ ዝበሃል ኣይነበረንን ከምዘን ኣሕዋትና ዝተሸገሮ ኣብ ግን ወፂኽሲ ዝቐፀልክሉ ዕድል ኣይነበረክን፣ ጠጠው ኢልኪ? ምስ ወፃኹ ዶ ወረቐት ክፅበ ነይርዎ? 12 ምስ ወዳእኩ ወረቐት ክፅበ ነይሩኒ። ሕጂ እንታይ ዝብል ሓሳብ መፂኡ፣ ምስቲ ንፍዓት ዘለኒ ናይ ትምህርቲ ናይቲ ጉያን ገለን ተራእዩ፣ መብዛሕትኦም መንእስያት ናብ ኣሜሪካ ከይዶም ከምዚ ስኮላርሺፕ ህብዎም እዮም እሞ ፅቡቅ እንታይ ዝበሃል ኣሎ ኣብኡ ደረጃ ትምህርትኻን እንታይ ዝበሃልካን ክትማዕብል ትኽእል ኢኻ ዝብል ስነ ሓሳብ መፂኡ ኣብቲ ናህና ዝነበረ ክለብ። ከምኡ ስነ ሓሳብ ምስ መፀ በሉ ኣፕላይ ንግበር ተባሂልና፣ እቲ ነጥበይ ገለታት ኩሉ ኣፕላይ ክንገብሮ ከለና ፈተናታት ነይሩ ዝግበር፣ SAT፣ ቶፍል ገለ ዝበሃል። ሕጂ ንሱ ክገብሮ ከለኹም ከምዚ እንታይ እዩ ዝበሃል፣ ታሽሙ እየ ሒዘ ዝኸይድ ናይ ተምሃሮ ኢሎም ታሴራ ዘውፅኡና ነይሮም ናይ ቤት ትምህርቲ። ቪዛ የውፃኹን ነይረ፣ ትሕቲ 18 ስለ ዝነበርኩ ኣይሃቡን፣ ከድክዎምን። ወረቐት ከዓኒ ካብ ኣሰልጣንየይን ካብቶም ናይ እስራኤል ናይ ኣትሌቲክስ ሓለፍትን ካብቲ ናይ ቤት ትምህርተይ ዳይሬክተርን ደብዳቤ እየ ሒዘ ዝኸይድ። ሕጂ እቶም ፈተናታት ንክገብሮ ማለት እዩ ይምዝገብ እየ፣ ግን ፈተና ክትገብር ከለካ ኣይዲ ይብሉኻ፣ ኣይዲ የብለይን። እታ ታሴራ ናይ ቤት ትምህርትን እቲ ደብዳቤታትን ገለ ሒዘሎም እየ ዝኸይድ። ሕጂ ንሶም ከዓ እዚ ከመይ ገይሩ ክኸውን ገለ ገለ ብሉኒ፣ ደውሉሎም ተባሂልካ። ሕጂ ንሶም ስለ ዘይፈልጡ ከም ዝመስለኒ ሪስክ ክወስዱ ይደልዩ ምሻሎ። እስኻ ኣብቲ ናቶም ዘሎ እንታይ ዝበሃል ፊት ትገብር ተዘይኮይንካ፣ ዘይተማልእ ተኮይንካ ካብቲ ንሶም ዝብልዎ ታሴራ ድዩ ገለ ናብዚ ኢኻ ትፅጋዕ። ሕጂ ደውሉሎም ኢለ፣ ወላ ደው ኢሎም እዮም ዝዛረብዎም ነይሮም። ዝመለሱንሎም መጀመርታ ካልኣይ ግዜ እቲ ፈተና እንታይ ዝበሃል ጌርናዮ። ዳሕራይ ግን ኣብቲ ሲስተም እትዮምኒ ምስ ተዘራረቡ ማለት ብሰብ እያ ትኸውን። ሕጂ እቲ ኣሰልጣኒን እቲ ዳይሬክተርን እቶም ናይ እንታይ ዝበሃልን ዳሕራይ ከዓ ናይታ ክለብና ሓላፊት ነይራ ከዓ ካብቶም ክነሰት ፍሬንድስ ኣዕሩኽቲ ገለ ዝነበራ፣ ንሶም ተዘራሪቡ እሱ ፀገም የብሉን ትእቶ ክትፍተን ትኽእል እያ ተባሂለ። በቲ ቁፅሪ ናይ ትምህርተይ ዝነበረ ታሴራ ሪኦም ማለት እዩ እትዮምኒ። ተፈቲነ ብኸመይ እየ ሓሊፈ። ሕጂ ከምዚ ኖርማል ሰብ ምሽ ንኣብነት ኣብ ቶፈል ክፍተን ከለኹስ ኣቐዲመ ገለ እየ ዝመፅእ። ከምዚ ቅድሚ 10 ደቂቕ ገለ መፂኻ እትው ገለ ትብሎ ኣይኮነን፣ ንፈልጦ እየ። ኣቐዲመ ቅድሚ ሰዓት ገለ ተዳልየ ገለ እየ ዝመፅእ። ክነግሮም ኣለኒ፣ ክረድኦም ኣለኒ፣ እንተዘይተረዲእዎም ከዓ ክመለስ ኣለኒ። ከፍ ኢልካ ኢኻ ተብል ገለ። መጀመርታ መሊሶምኒ፣ ኣብታ ካልኣይቲ መዓልቲ ከዓ ከምኡ ገይረ። ኣብታ መጀመርታ ከም ዝበልኩ ቅድሚ ሰዓት መፅየ፣ ኩላ ኣትያ ገለ ገለ ፈተና ጀሚራ፣ ኣነ ክካታዕ ገለ ጥራሕ ድሕሪ ሰበይ ኣይኣተኹን ከማን ተመሊሰ። ኣብ ካልኣይ እግሪ ግን ሰሊጡኒ፣ ኣቐዲሞም ደው ኢሎምሎም ተዘራሪቦም፣ ብሰበይ ሰብ ከይኣ ትኸውን ዘላ። በዚ ምክንያት ሕጊ ይኮነ ነብረስ ወይ ካብቶም ብሉፃት እንተዘይትነብረስ፣ እቶም ናይ ኣትሌቲክስ ሓለፍቲ ኮነ ኣሰልጠንቲ ኮነ ካልኦት ሰባት ተዘይሕግዙ ነይሮም ሲ ኣይምረኸብክያን ማለት እዩ ከም ዝርዳእ ዘሎ። ኣይምረኸብኩን። ተረዲእኪ። ሕጂ እዚ ኩሉ ሰሊጡ መቸም ኣብ ኣሜሪካ ኣለኺ፣ እሱ መጀመርታ ገሊፀ ኣለኹ። ሕጂ ናብዞም ኣሕዋትና ንምፃእ፣ ናብዞም ኤርትራውያን ኣብ እስራኤል ዘለዉ ንምፃእ። እቲ እቲ ዘተ ምስ ሰማዕክዮ መጀመርታ እስከ ናይቶም ግዳያት ኮይኖም ዘለዉ ሕጂ ብፍላይ ማለት እዩ እምበር ኩሉ ግዳይ ኮይኑ ኣሎ ብእስራኤል። ከመይ ትርእዮ ንስኺ እቲ ናቶም ስምዒታት ናቶም መልእኽቲ ከመይ ረኺብክዮ? እንታይ መሲልካ ሻሓወይ፣ ከምዚ ኣብ ህይወት እቲ ዝኸፍአ ንዓይ ተስፋ ምቑራፅ እዩ። ካብ ሞት ንላዕሊ ማለት እዩ። ተስፋ ዝቆረፀ ሰብ ኣይ ሞት ኣይስርዑ እዩ ንዓይ። ሕጂ እዘን መንእሰያት ከዓ ሕጂ ናይ ሓደ ሃገር መግደፎ ናይ ሓንቲ ስድራ ከማን ካብ ስድራ ክንጀምር ሲ ተስፋኣ ወይ እቲ መፃኢኣ እንታይ እዩ ዝበሃል ሲ እቲ መንእሰይ እዩ። እቲ ኣብ ውዑይ ሓይሊ እቲ ህይወቱ ሕጂ ይጅምር ዘሎ። ሕጂ እዘን መንእሰያት እዘን ንእሽቶ ቆልዑ ገሊአን ክንዳየን ገሊአን ካባይ ዝንእሳ እየን። ተስፋ ቆሪፅና ክብላ ከለዋ ካብኡ ንላዕሊ ንዓይ እንታይ እዩ ዝበሃል ተኣሽሙ የለን። ከምዚ ሕራሮት ትሓርር ኢኻ በቃ። ግን ካልእ ተፀብየ ገለ ኣይኮንኩ ካብ እስራኤላውያን ፈልጦም እየ። ግን ሓደ መንእሰይ ተስፋ ቆሪፀ ክብል ከሎ ዘሎ እንታይ ዝበሃል እዚ ሓዘን ዝስምዓካ እንታይ ዝበሃል ወላ ሕርቃን ኣሎ ምስኡ ገለ ብዙሕ ኣሎ እንድዩ። ዝያዳ ግን ኣነ ሓዘን ጥራሕ እየ። ምክንያቱ መፃኢአንን ገለአንን እዩ እንታይ ዝበሃል ዝገብር ዘሎ። እታ ዝተሰምዐትኒ በቃ ሓዘን ጥራሕ እያ። שבעצם כבר כל החברים בעצם הלכו לצו ראשון, יש להם תוכניות בראש, הם כבר יודעים מה הם הולכים לעשות, ובעצם אני אדבר לפחות עליי, אני בעצם הרגשתי שאני כאילו באי ודאות כזאת, כאילו מה אני הולך לעשות, 12 שנים שלמדתי בהן והשקעתי, ומה אני אהיה עכשיו. בעצם אז מה שאני בא להגיד בסוף זה כאילו, בשבילכם זה יכול להיות דבר קטן מאוד, אבל כאילו שינוי קטן ולא משמעותי, אבל בשבילנו זה באמת יכול לפתוח דלתות ענקיות ובאמת להביא לשינוי משמעותי בעצם. לארץ הגענו בשנת 2007, כשהייתי בערך בת 4, 4.5 כזה. וישר כאילו הגעתי לפרדס כץ שבבני ברק, שם גדלתי, שם התחנכתי. אז כאילו די הסיקו שאני פשוט אתיופית ויהודייה, ואני זרמתי עם זה, לא כזה תיקנתי. וזה התחיל להיות יותר קונפליקטי כשמתקרבים באמת לכיתה י"ב, כשמתקרבים לסיום, שכל החברים כבר באמת אחרי צו ראשון, זה כל מה שצריך בשביל הגיוס, ובעצם מתכוננים להיכנס למסגרת אחרת. ואני כזה באוויר כזה, לא יודעים מה יהיה, מה לא יהיה וזה. אני פה 14 שנה, לא פשוט. כמו שאמרו פה כל החברים שלי, לכולם, כל החברים האחרים שלנו, שזה הישראלים, יש להם מסלול מאוד מסוים ומסודר, שהם יודעים מה לעשות. איפה גדלת, מרי? מהדברים הקטנים שם, שאני רוצה להגיד, זה נגיד לקבוע במסעדה, לסגור מלון, להוציא רישיון. זה נשמע מאוד פשוט. אתם עושים את זה ביום יום, וזה היום הכל באינטרנט, דיגיטלי, זה קליל מאוד, זה זורם. אני לא יכולה לעשות את זה, אף אחד לא מכיר את המספר הזה שיש לי בוויזה, אף אחד לא מכיר, לא יכולים לעזור לי, לא יכולים, שום דבר, זה לא עובד כאילו באף מקום, לא יכולים להכניס אותי לאיזשהו מקום. ואז זה מרחיק אותך הרבה פעמים, גם מהחברים, ואז פה אתה מרגיש שונה. וזה עצוב וזה מתסכל, אני כאילו, אני יכולה להגיד אפילו עכשיו פה בכניסה, לא הצליחו לזהות אותנו, אני, כאילו זה, על זה אנחנו דנים, באנו על זה לדבר היום, אז זה קצת, זה היה קצת מצחיק, כאילו, אבל בעיקר זה, וזה, אני רוצה שבאמת, הכי חשוב לי שיבינו שהדברים הקטנים האלה שאתם חושבים שאתם עושים ביום יום, הפעולות המאוד קטנות שאתם עושים, בשבילנו זה החיים שלנו. זה מאוד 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 קשה. חשבתי ללמוד, כאילו להמשיך ללמוד, כי לא סיימתי את השנת לימודים, ולא ידעתי לאן לפנות, כי אז לא היו משרדים כמו משרדי רווחה, או לא ידעתי, כאילו, לא ידעתי לאן לפנות, אז המשכתי לעבוד קשה ולהתחתן. התחתנתי והבאתי שני ילדים, ברוך השם. ואז כאילו התפתחתי ולמדתי במקצוע בקוסמטיקה. כאילו זה לא מה שהייתי רוצה, אבל כאילו זה מה שיכולתי ללמוד, אז למדתי. אז אני מאחלת לצעירות האלה, אני לא רוצה, כאילו אני לא רוצה לאחל להם את משהו שאני עשיתי, את משהו שאני החלטתי, כי לא היה לי מה לעשות, כי לא יכולתי להתקדם ולא יכולתי ללמוד. אז אני הייתי רוצה שיהיה להם עתיד אחר, כאילו לא את העתיד שלי. זהו, תודה, סליחה. אני בסדר, אני אריתראית, אבל אני מתנהגת כישראלית, אני הולכת כישראלית, מדברת כישראלית, ואפילו מעצם העובדה שכאילו לכל החברים שלי הם יכולים להוציא רישיון נהיגה, הם לומדים, הם יכולים ללכת, הם יכולים לעשות הרבה דברים, ואני נשארת מאחורה. עצם היותי אריתראית, ואני לא בחרתי להגיע לפה, ההורים שלי, בסדר, וזהו, אני תקועה. אז באמת, כאילו, אני אשמח אם באמת כל אחד, מישהו שיושב פה, ייקח את זה לליבו. בשבילכם זה דבר קטן, אתם לא פוגשים את זה ביום-יום, אבל יש פה אנשים שאנחנו גדלנו פה, אנחנו לא נושמים. אנחנו פשוט לא נושמים. שמי מולגטה, ואני חזרתי קצת, נאמר כבר הכל. אני חזרתי עכשיו קצת למדינה שלי, וזכרתי שאני לא הספקתי לחלום שלי, ועכשיו גם שומע את הילדים שלי שלא הספיקו לזה, קצת קשה. אבל אני מקווה שזה יסתדר בקרוב וישלמו את החלומות שלהם. תודה. קודם כל, תודה רבה. אני, כאבא לילדים אלה, הילדים אלה אין להם שום חטא. חטא שלהם שנולדו או גדלו במקום לא נכון, נראה לי. במצב לא טוב. אתם רואים את השיקגו שהיה? מקסיקו הולך להיות ככה. אין להם עתיד. מה יש להם עתיד? לקחת משהו קיצוני, כזה צריכים להתפרנס. אין להם אחרת. בבקשה מכם, די. נבוא עד שדיון יזמינו אותנו ונגיד עוד פעם, זה הם אשמים, זה הם אשמים. שלום, תודה רבה קודם כל להזדמנות. לא קיבלנו הזדמנות, כן, לדבר במדינה שלנו. הילדה, כן, נרשמה, קיבלה אישור, כן, לדבר פה, אבל הילדה, היא לא רצה להגיע לכאן, אמרה, כן, אני למדתי 12 שנה, וחשבתי, יש לי עתיד לעשות משהו, בשביל מה אני הייתי 12 שנות, כן, במשרד החינוך. אם אני ידעתי, כן, לא היה לי מסלול, לא הייתי לומדת. ככה אמרה לי, היא לא באה. אני אבא, זה אחראיתי, הייתי משקר לה, כן? אמרתי לה, כן, יש לך עתיד, תלמדי כמו שצריך, ואנחנו, תשקיעי את הזמן שלך. אמרתי לה, כן, את יכולה לעשות הכל, אבל עד עכשיו הייתי משקר לה, היא רואה עכשיו, היא נשברה, היא לא רוצה להגיע לכאן גם. ወለደን ተራኦም ተፃዊቶም ኢልክ ትሓስቢ? እቶም ገለገለ ካብቶም መንስያትሲ ይፈልጡ ከም ዘይነበሩ እዮም ዝገልፁ። እቲ ዘለዎም ኩነታት፣ ዘለዎም ስታተስ፣ ዘለዎም ወረቐት፣ ዘለዎም ብድሆታትሲ ይፈልጡ ከም ዘይነበሩ እዮም ዝገልፁ። ሕጂ ሓቆም ክኾኑ ይኽእሉ ዶ ኣይክእሉን ከይፈረድና ማለት እዩ። ናይ ወለዶም ተራ ኢና ክንመፅእ። ወለዶምሲ ተራኦም ተፃዊቶም ዶ? መን ምዃኖም እንድሕር ዘይነጊሮሞም፣ ካበይ ከም ዝመፁ እንድሕር ዘይነጊሮሞም፣ ምስ ዓበዩ ኣይንፈልጥን እንድሕር ኢሎምሲ፣ ናይ ወለዶም ተራ ከመይ ትርእዮ እስኺ ኣብዚ ነጥቢ እዚ? ናይ ወለዲ ዓቢ ተራ ኣለዎ። ምኽንያቱ ኣብ ወላ ኣብ ነብሰይ መፂአ ክሪኦ ከለኹ ሲ፣ ናይ ወለዲ ዓቢ ተራ ስለ ዝነበረ እዩ ኣነ ከምኡ ኮይነ እምበር፣ ናይ ወለዲ ደገፍ ተዘይነብር ነይሩ ኣብዚ በፂሐ ዘለኹ ኣይምበፃሕኩን። ኣብ ምሕባር፣ ኣብ ምንጋር ከ ነቶም ቆልዑት፣ ነቶም ንደቆም? ከምኡ ክብል ኢለ እንዲ፣ ሕጂስ ወላ ኣነ ኣብ ደገ ወፂአ ሲ ዝኾነ የጋጥመኒ ገለ ገዛይ እንተተመሊሰ ግን ኣብ ገዛይ ሲ ዝቕበለኒ ሰብ ከም ዘሎ፣ ምሻሎ፣ ዝድግፈኒ ሰብ ከም ዘሎ፣ ዘፍቅረኒ ሰብ ከም ዘሎ። ወላ 10 ግዜ ይጋገ ገለ ግበር ገለስ ገዛይ ተመሊሰ ሲ ዘፍቅረኒ ሰብ፣ ዝቕበለኒ ሰብ ከም ዘሎ ከም ራሄል ማለት እዩ። ይኣምን ስለ ዝነበርኩ እየ እዚ እንታይ ዝበሃል በፂሐ። ሕጂ ኣብ ወለዶም ተራ ተፃዊቶም ኣይተፃወቱን፣ ወላ ሳምታይምስ ወለዲ ተራ ተፃዊቶም ከለዉ ዘይሰምዑ መንእሰያት ከዓ ዘይንሰምዕ ቆልዑ ኣለና። ሕጂ ሓንቲ ካብኣተን እንታይ ትብል ነይራስ፣ ከምዚ ወለዳ ዘይኮኑ ተራ ተፃዊቶም ሲ ወላ ባዕላስ ነቲ ዘሎ፣ ምሻሎ ነቲ ጋህዲ ዓለም ናታ ሲ ክውንነት እያ። ገፅ ንገፅ ነቲ ክውንነት ክትቅበሎ ኣይደለየትን። ከምዚ ድሒ ይፅንሓለይ ኢላ ዘትረፈቶ እያ ትዛረብ ነይራ። ኢትዮጵያዊት ፍላሻ ከም ዝኾንኩ ይስምዓኒ ነይሩ ኢላ ትዛረብ። እዎ፣ ወላ እውን ሕጂ ንሳ በቃ ነብሳስ ከም እስራኤላዊት እንድያ ኣትያታ፣ ከምቶም እስራኤላውያን፣ ከም ኣይሁዳውያን ንበል። እስራኤላውያን ፈቲና ፀሊእና ኣብኡ ዝነበርና፣ ወላ ኣብቲ ዝተወለዱ ገለስ እስራኤላውያን እዮም። ናብ እስራኤላውያን ይቐርቡ ካብ ናብቲ ሕብረተሰብ ናይ ኤርትራውያን ማለት እዩ። ሕጂ ንሳስ ወላ ኣብቲ እምነት ናይ ኣይሁድ ወላ ኣትያሲ ምስኡ እንታይ ዝበሃል ከም ዝስምዓ ወላ እያ ተዛረብ እያ። ሕጂ ነዚኣ ተራ ናይ ወለዲ ምሻሎ ክንብሎ ንኽእል ዶ? እንዲ ባዕሉ፣ ሕጂ ባዕሉ ሰብሲ ይፅንሐለይ ኢሉ ነቲ ክውንነት ናቱ እንተትሪፍዎስ፣ እንተፅኒሕዎ ሲ ናይ ወለዲ እንታይ እዩ ዝበሃል ክትብሎም ሲ ከባድ እያ ንምባል እየ። ዳሕራይ ከዓ እንታይ እዩ ዝበሃል ብምንታይ መንፅር ከም ዝብሎ ዘለኹ ምስለኪ ሕጂ ንሳ ትብሎ ዘላ ብኒ ብራክ እንዲ ብኒ ብራክ ብኒ ብራክ ነይሩ፣ ቤተክቲቫ እውን ነይሮም መስለኒ። ሕጂ ቤተክርስትያን ኣሎ፣ እቶም ወለዲ ከዓ ዋላ ዳ ስራሕ ይሃልዎም እምበር ዝበዝሑ ንደቆም ቤተክርስትያን ይወስድዎም እዮም። ሕጂ እዚ ኣይነበረን ዶ ኮይኑ ክኸውን ኢለ ይሓስብ እየ ብውሽጠይ። ድሕሪ ነይሩ ከዓ በቲ ናይ ሃይማኖት በቲ ቤተክርስትያን መንገዲ መን ምዃና ናይ ምፍላጥ ዕድላት ወይ ኣጋጣሚታት ነይርዋ ወይ ነይርዎ ክኸውን ይኽእል እዩ ኢለ ዝሓስብ። ሕጂ ኣብዚ ናይ ወለዲ ተራ ክንዛረብ ኣለና ማለት እዩ። እሱ ተራ ናይ ወለዲ ደኣ ዋላ ሕጂ እንታይ እዩ ዝበሃል ኣሎ እንድዩ፣ እቲ ብልሓት ወይ ብቕዓት ናይ ወላዲ ከዓ ኣሎ እንድዩ። ገሊኦም ኣለዉ ምሁራት ኮይኖም ድዮም እቲ ዘሎ ኩነታት እንታይ እዩ ዝበሃል ፈሊጦም ተረዲእዎም ኮፍ ኢሎም ዘረድኡ ኣለዉ። ኩሎም ወለድና ሲ ናይ ትምህርቲ ዕድል ወይ ናይ እንታይ እዩ ዝበሃል ረኺቦም ማለት ኣይኮነን። ሕጂስ ኩሎም ኮፍ ኢሎም ከምኡ ኢሎም ክረድኡ ይኸብዶም ወይ ኣይፈልጥዎም ከዓ ክኾኑ ይኽእሉ። እቲ ዘሎ ኩነታት ምሻሉ ኣነ ኣቦይ ስለ ዝፈለጠ ስለ ዝተምሃራ ንዓይ ከጉርሐኒ ወይ ከፍልጠኒ ክእል ይኸውን። ሓንቲ ሓፍተይ ከዓ ወላዲታ ናይ ትምህርቲ ዕድል ስለ ዘይረኸበት እንታይ ዝበሃል ስለ ዘየበለሲ እቲ ባይታ እቲ ኣነ ዝተነገርኩ ወይ ዝተማሃርኩስ ክትምህር ኣይትኽእልን ትኸውን። ሕጂ ንሳ እኳ ከም ዝመስለኒ ኣብ ፕኒምያ እያ ነይራ እታ ቆልዓ ንዛረበላ ዘለና። ግን ብሓፈሻ ግን ምስ ወለድኻ ትነብር ተኮይንካ ዋላ ንሶም ኣይንገሩኻ ኣብ ምንታይ ዓይነት ዓለም ኣለዉ ክትፈልጥ ትኽእል ኢኻ ዝብል ግምት ኣለ። ሕጂ እቲ ቋንቋ ንሕና ስለ ንፈልጦ ምስቲ ሕብረተሰብ ዝያዳ ንሕና ርክብ ስለ ዘለና ካብ ወለድና ንላዕሊ ኣብቲ ናይ ስራሕ ዓለም ድዩ ኣብ ናይ ገለ ንሶም ክኸብዶም ከሎ ምርድዳእ ክስእኑ ከለዉ ወይ ንኣብነት ወላ ሕሳብ ባንክ ድዮም ከውፅኡ ወላ እንዳ ባንክ ከይዶም ክዛረቡ እቲ ቋንቋ ሕፅረት ስለ ዘሎ ንሕና ኢና ንዛረብን ንኸይድን ንብልን ኢና። ሕጂ ኣብኡ ከለኻስ ክትርድኦ ትኽእል ኢኻ እንታይ ይኸውን ኣሎ ስለምንታይ እዮም ከምኡ ዝኾኑ ዘሎ። ሕጂ ንስኻ ካብኦም ስለ ትበልፅ ኣይኮንካን፣ ካብኦም ስለ ዝመፃኻስ ንዓኻ ወላ ክፀልወካ ከም ዝኽእል ሲ ፍሉጥ እዩ። ወላ ትሕግዝ ቪዛ ይሕድስ እዮም ስድራና። ካብ ወላስ ክትርኢ ትኽእል ኢኻ ናበይ ገፁ ከይዳ ኣሎ ወይ እስኻ መን ኢኻ ክትፈልጥ ትኽእል ኢኻ። ኣብ ርእሲ ትብልዮ ዘለኺ ንሕና ነዚ መደብ ንገብረሉ ዘለና ምክንያት እውን ሕጂ እውን ከምኡ ኢሉ ዝዝንጋዕ እንድሕር ኣሎ ኮይኑ ሲ ክዝንጋዕ ከም ዘይብሉ ብሃይማኖት መንገዲ ክኸውን ይኽእል፣ በቲ ዝነብርዎ ዘለዉ ኣነባብራ ክኸውን ይኽእል፣ ንደቆም ሲ ኣዌር ክገብርዎም ወይ ከንቅሕዎም ወይ ከረድእዎም መረዳእታ እንዳሃብዎም ክፀንሑስ ከም ዝግባእ ንምዝኽኻር ኢና እውን ንገብሮ ዘለና እዚ ዕላል። እዎ ኣብኡ ከለና ከዓ ዝያዳ ንምዝኽኻር ንምንቕቓሕን እንድዩ። ወላ እውን ሕጂ ደቆም ሕጂ ብዙሕ ግዜ ሲ ደቂ ሰባት ኣይንገብር ኢና ክሳብ ዘየጋጥመና እቲ ነገር ኣይንብሎን ኢና። ዋላ ተነጊሩና ዋላስ ፊል ኣይንገብሮን ኢና። ኣይነድህበሉን ኢና፣ ናህና ኣይኮነን ገለ ኢልና ኢና ነብል። ሕጂ ደቅኻ 12 ምስ በፅሑ ሃንደበት እሞ ኣነ ደኣ ክብል ኣይክእልን እየ ገለ ምስ በልካ ሽዑ ሸበድበድ ትብል። ንሱ ወላ ክኸውን ይኽእል እዩ። ኣቐዲምካ ክትፈልጦ ከለኻ ካብ ጎረቤትካ ድዩ ካብ ምሳኻ እንታይ እዩ ዝበሃል ክትርኢ ከዓ ከም ዝበልካዮ ፅቡቕ እዩ። ሕጂ ነቶም ቆልዑሲ ወላ እቶም ወለዶም ዝቃለሱ ወለዲ ከዓ ክህልዎም ከዓ ዓብዪ ምሻሉ ፅቡቕ እዩ፣ ይሕግዞም እዩ። ወላ እውን ተራ ኣለዎ። ኣቦይ ከማን ወይ ኣደይ ከማን ከምዚ ኢላ ትቃለሰለይ ዘላስ ኣነ ኸ ስለምንታይ ከምዚ ዘይገብር ከዓ ክብል ይኽእል እዩ። እዋ ውሑድ እዩ እቲ ፈተነ እምበር ዝፍትኑ ኤርትራውያን ኣለዉ እንዲዮም። ንኣብነት ከምዚ ማሕበር ሓዱሽ ተስፋ ሕጂ ሓደ ካብቶም ውሑዳት ዝተፈላለየ ስራሕ ዝሰርሑ ከንቅሑ ከረድኡ መሰሎም ንክረኽቡ ዝቃለሱ ኤርትራውያን ኣለዉ። ዋላ NGO እውን ኣለዋ። ግን ክንድቲ ናይቲ መንግስቲ ሓይሊ ዝኸውን ሓይሊ የብሎም። እቶም ናይ ደገ ትካላት ከም በዓል UNHCR ከዓ ልኡማት እዮም ክትብሎም ትኽእል ኢኻ። ሕጂ እቲ ስደተኛ እዩ ግዳይ ዝኸውን ዘሎ ማለት እዩ። ኮይኑ ግን ክሰርሑ ሕጂ እውን ሓቢሮም ክፅዕሩ እውን ይግባእ እዩ ኢለ ይኣምን። ምክንያቱ ንኣሽቱ እውን ኣሎ ብሕጂ ዝጉብዙ እሞ ነቲ ዕድላት ተመሳሳሊ ሽግራት ክጎንፎም ዝኽእል ማለት እዩ። ካልእ እንታይ ተዓዚብኪ? እቶም እታ እስራኤላዊት ትብሎም ዝነበረት ከ እንታይ ነይሩ ንስኺ ዝተዓዘብክዮ? ብልክዕ ትብሎም ዝነበረት እቲ ተርእዮም ዝነበረት ድንጋፀ ካብ ድንጋፀ ሓሊፉ ተግባራዊ ክኸውን ይኽእል ዶ? ከተፍርዮ ትኽእል ነገር ኣሎ ዲልኪ ትኣምኒ? ከመይ ረኺብክዮ ንስኻ? ናታ ከም ዝበልኩ ኣነስ በቃ ምስ እስራኤላውያን ከምዚ እንታይ ዝበሃል ገይረ እንዴ ከምዚ ትራስት ኢሹ ገይረ ናይ እምነት እንታይ ዝበሃል። ምክንያቱስ ከምዚ ከም ሕብረተሰብ እንታይ እዮም እዎ ክንሕግዘካ ኢና ይግባኣካ እዩ ገለ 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 እንዳበሉስ ኣይገብርዋን እዮም። እንታይ ዝበሃል እንዳሰሓቁ ገለ ገለ ይወስዱኻ ምሽ ፍሽኽ እንዳበሉ ንዓኻ እዮም ዘቕስሉኻ። ሕጂ ናታ ዝፈተኽዎ ወላ እውን ሓደ ሪከርድ ግበር ስለ ዝነበረ ድዩ ይቕዳሕ ስለ ዝነበረ ድዩ ሰብ ስለ ዝነበርዋ ድዮም ግድን ድያ ክትገብሮ ዘለዋ እዝግሄር ዋና። ምክንያቱ ንሰብሲ እንታይ ዝበሃል ሓላፍነት ኣይትወስደሉን ኢኻ። ግን ናታ እቲ ኣወንታዊ ክወስድ ንኩሎም ድምፆም ክስማዕ ስለ ዘዛረበት ደስ ኢልኒ። ኩሉ ወላ ምሻሉ እቶም ኩሎም እንታይ ዝበሃል፣ ሓደ ሓደ ግዜ ወላ ናይ ቋንቋ ሕፅረት ሃለወካ ወይ እቲ ላህጃኻ ፍልይ ዝበለ ይኹን ገሊኦም እንታይ ሽሙ ይድህሉኻ እዮም፣ ደብሉኻ እዮም። ንሳ ግን ተዛረቡ ኢላ ስለ ዘተባብዐቶም ነቶም ኩሎም ዝመፁ መድረክ ስለ ዝሃበቶም ደስ ኢሉኒ። ኩሉ ሰብ ከዓ በብዓቕሙ ገሊፁ። ወላ እውን እዚ ዝጋጢሙኩም ዘሎ ሲ ከጋጥም ዘይግብኦ እዩ፣ ክኸውን ዘይግብኦ እዩ፣ ናብ ዝምልከቶ ኣካል ክንብሎ ኢና ኢላ ወላ እውን ፃውዒት ኣቕሪባ እያ ኣብቲ መወዳእታ። ከምዝን ከምዝን ክቕየር ኣለዎ፣ ናይ ትምህርቲ ዕድል ክወሃቡ ኣለዎም እዞም ቆልዑ ኢላ ከዓሲ፣ እንታይ ዝበሃላ ድምፃ ሲባ እያ። እቲ ዝከኣላ ዝገበረቶ ንሱ። ብድሕሪ ስክሪን ግን እንታይ ተወፋይነት ገይራሉ እዚ እንድዒ ግን ከምዚ ምሻሎ እቲ ካብቲ ኣነ ዝነበርክዎ ግዜ ግን፣ ሕጂ ፍልይ ዝበለ ለውጢ ይርኢ ኣለኹ ኣነ። ከድካ ምዝራብ ድዩ እቲ እንታይ ዝበሃል ወላ ኣብቲ ናህናስ ኣይነበረን። ሓደ ክልተ ኢና ኣነን ሓንቲ ከዓ ናይጀርያዊት ነይራ ከዓ ንትምህርቲ ንፍዕ ዝበለት ክልቴና ኢና ዳርጋ ንቃለስ ነርና። ወላ ሓደ እንታይ ዝበሃል ኣይነበረን። ብዙሕ ሲ ኣብ ታሽሙ ይነበረን። ሕጂ ግን፣ ባዕለን መፅአን ይዛረባ ኣለዋ እተን ኣሕዋትና። ናብ ክነሰት ከዓ ናብቲ ዘተ ናብቲ ባይቶ ከይደን ምዝራቦም ከዓ፣ ዓቢ ለውጢ እዩ። እንታይ እዮም ክገብሩ ከምቲ ዝበልክዎ እዩ። እንታይ እዮም ንሶም ክገብሩ ገለ ጉዳይ ካይኮነን ዋላ እውን ክትቆፃፀሮ ይትኽእል ኢኻ። ንስኻ ክትገብሮ ትኽእል ምግባር ግን ንሱ ዓቢ እንታይ ዝበሃል እዩ። ሕጂስ ለውጢ ክመፅእ እዩ፣ ምስ ግዜ ክመፅእ እዩ። እሱ ይኣምን። እንተጌርካስ ለውጢ ኣሎ። ብምሉእ ልብኻን ሓይልኻን ኣእምሮኻን ነገራት፣ እንተሂብካዮም፣ እንተ ኣድሚዕካሎም ለውጢ ከም ዝመፅእ ይኣምን። ያ፣ እቲ እቶም ወለዲ ኸ ዝብልዎ ዝነበሩ ከመይ ረኺብክዮ ንስኺ? ብግቡእ ገልፅዎ ነይሮም ዶ ንሽግሮም? ሓደ እቲ ናይ ቋንቋ ፀጥታ ኣነ እውን ተዓዚበ ነይረ፣ ግን ብግቡእ ክገልፅዎ ክእሉ ዶ እቲ ሽግሮም? እቶም ቆልዑት፣ እቶም ወዳት ዋላ እውን እተን ኣዋልድ ነቲ ኩነታት ክገልፅዎ ነይረን፣ ክረዳኣ እውን ክኽእላ ነይረን። እቲ ዕብየት ኣብኡ፣ እቲ ትምህርቲ ኣብኡ ሓጊዝወን። እቶም ወለዲ ኸ ንኩነታቶም ክገልፅዎ ዝኽእሉ ነይሮም ዶ? ምክንያቱ ግዳይ ምዃን ሓደ በይኑ ርእሱ ዝኸኣለ ፀገም እዩ። ነቲ ግዳይ ኮንካዮ ዘለኻ ክትገልፆን ክተረድእን ዘይምኽኣል ከዓ ንባዕሉ ካልእ ሽግር እዩ። ከምዚ ከመይ ረኺብክዮ ንስኺ ኣብቶም ወለዲ ነቲ ኩነታት ኣብ ምግላፅ ነቲ ዝምልከቶ ኣካል? በቲ ዝነበሮም ክእለት ቋንቋ ፅቡቅ ገይሮም ገሊፆሞ እዮም። ዋላ እውን ሕጂ፣ ንኣብነትሲ ሓደ ትግርኛ ፅቡቅ ገይሩ ዘይክእል፣ ወላ ተጋጊቱ ላህጃ እንተምፂኡ ኣነ ንስኻን ክንርድኦ ንኽእል ኢና። ሕጂ እቲ ዝበልዎ ዘይርዳእ ኣይኮነን። ብዓቕሞም ፅቡቅ ገይሮም እዮም ገሊፆም። እቲ መልእኽቲ ወላ ሓፂር እንታይ እዩ ዝበሃል ነይሩ። ንሕና ተስፋ ዘይብልና ስለ ዝኾንና ኢና ካብ ሃገርና መፂና። ኣብዚ ከዓ ይድገመና ኣሎ። እቲ ናህና ነበረሲ ናብ ደቅና ከዓ ይመፅእ ኣሎ። ስለዚስ ኣቓልቦ ይገበረሉ እዩ ነይሩ። ሕጂ ዋላ ሓደ ካብቶም ወለዲ ንኣብነት ዕብይ ዝበለ ሰብኣይ ነይሩ፣ ስሙ ረሲዐ ኣለኹ። ማዕረ ክንደይ ጓሉ፣ ኣብቲ ጓሉ ዝደለየቶ ሲ፣ ማዕረ ክንደይ ዝተሳተፈ ይሕብር ነይሩ። ወረቓቕቲ ሒዙ ገለ ገለ። ጥራሕ ኣብ፣ I think ናብ ውትድርና ድያ ክትብል ደልያ ነይራ፣ እንተዘይረሲዐዮ፣ ናብ ውትድርና እያ፣ ናይ እስራኤላውያን እያ እንታይ ዝበሃል ክትገብር ደልያ ነይራ። ሕጂ እቲ ከምኡ ገይሩ ምስታፉ፣ እቲ ጓሉ ትደልዮ፣ ኣብኡ ሲ እጃሙ ምብርካቱ ደስ ኢሉኒ። ጽቡቅ ነይሩ። በርሀ ጣዕመ ይመስለኒ። ዲያቆን በርሀ ጣዕመ። እወ፣ በርሀ ጣዕመ ጽልም ዝበለ ክዳን። ካብ ተስፋ ምቑራጽ ዝተላዕለ ሲ ናብዚ እውን ክመጽእ ኣይደለየትን ጓለይ ዝበላ። እወ፣ ሕጂ ኣነ ክንዲ ኣመጽየ ዝብል ነበረ። ጽቡቅ ነጥቢ እዩ። ሕጂ ወለዲ ከምኡ ኢሎም እንተዘይተቓሊሶም እንታይ እዩ ዝበሃል? ብዘየገድስ እቲ ሕልሚ ናይቲ ቆልዓ ማለት እዩ። እቶም ወለዲ ተረኦም እንተገይሮም ከም ወለዲ ነቶም ቆልዑ ከዓኒ ክሕይሎምን ከብሎምን ዝኽእል እዩ። ኣብቶም ወለዲ ወላ ሓንቲ እዩ ዝበሃል የብለይን። ብዓቕሞም መጺኦም ተዛሪቦም፣ ኣድኒቐዮም ከማን። ምሻሎ ምስ ናይ እስራኤል ናብራ ንፈልጦ ኢና፣ ብፍላይ ሕጂ ዘሎ ኩነታትን ገለን ተሸጊሮም፣ ግዜ ገይሮም፣ ንደቆም ክብሉ፣ ንመጻኢ ደቆም ክብሉ ከምኡ ኢሎም መምጽኦም፣ ኣዝየ ከመስግኖም እደሊ፣ ደስ ኢሉኒ ንኽሪኦም ማለት እዩ። ዝያዳ ኸዓ ንኻልኦት ወለዲ ከምኡ ምሻሎ ንሱ ኸዓ ክጸልዎም፣ እቲ ናቶም ተግባር ክጸልዎም ከዓ፣ ተስፋ እገብር። እዋ፣ እዚ መደብ ንገብሮ ዘለና ምኽንያት እውን ንሱ እዩ። ሓደ ተስፋ ዘይምቑራጽ፣ ካልኣይ ከዓ እቲ ወላዲ ክገብሮ ዝግብኦ ተራ ምጽዋት፣ እቶም ዝመሃሩ ዘለዉ እውን፣ ከም ናትካ ተስፋ ክረኽቡ ወይ ከዓ ካልእ እውን ጩራ ክኽፈተሎም ከም ዝኽእል ብምእማን እቲ ክገብሩ ንምምሕፃን እዩ። እቶም ማሕበራት ኮነ እቶም ኣብኡ ዘለዉ ትካላት እውን ከምኡ ክገብሩ ማለት እዩ። ሕጂ እንታይ ነይሩ እዚስ እንተዘይበሃል ዝበልክዮ ዝተዓዘብክዮ ከም ርእይቶ ክነመሓላልፎ ወይ ክተሕልፍዮ ትደሊ እንድሕር ኣሎ ኮይኑ እንታይ ኣሎ? እዚስ እንተዘይበሃል ምሓሸ ጎዳኢ እዩ ትብልዮ? ካብ ናይ ኩሎም እቶም ኣብኡ ዝነበሩ ዝርርባት እንታይ ነይሩ ከም ኮመንት ተቢሉ? እቲ ከም ዝመስለኒ ኣብ እቲ ዘሎ ፀገማት ምቕራቦም ኣብኡ ወላ ሓንቲ እንታይ እዩ ዝበሃል የብል፣ ርእይቶ ወይ ቅሬታ የብለይ። ፅቡቅ እዮም ገይሮም። ጎኒ ጎኒ ከዓኒ እንታይ ጎዲሉኒ ነይሩ ንዓይ፣ ከምዚ ሕጂ ንኣብነት ፀጋ እያ ስማ መስለኒ እንታይ ትብል ነይራ፣ ጓል 17 ዓመት እየ መፅየ፣ ባይታ ወላ ሓንቲ እንታይ ዝበሃል ኣይነበረንን፣ ዘርእየኒ ኣይነበረንን። ግን ኮስሜቲክስ እየ ተማሂረ ኢላ። ክመሃሮ ኣይደለኹን እዚ ዓውዲ፣ ግን ንሱ ስለ ዝነበረስ በቲ ዓቕመይ መሰረት ንሱ ተማሂረስ ሓዳር ገይረ ቆልዑ ወሊደሲ ብከምኡ ሰርሕ ኣለኹ ትብል ነይራ። ሕጂ ከምኡ እንታይ ኣብተን ካልኦት ከዓኒ ከምኡ ጎዲሉኒ ማለት ሕጂ ንኣብነትስ እቲ ዘሎ ክብደት ኣለዎ እንዲ ከም ዝበልኩ በዓል ኣነስ ክንመሃር ኣይንኽእልን ኢና ወላ ነርና ኣብቲ ግዜ እቲ ወላ ኩሉ እቲ ዓውድታት ክፉት ኣይነበረን። ሕጂ ግን ዝያዳ ንዖም ተኸፊትሎም ኣሎ ናይ ትምህርቲ ዕድል ሲ። ሕጂ ሓፍተይ ኣላ ንእሽተይ ሓፍተይ ሲ ተምሃሪት ካልኣይ ዓመት እያ ኣብ ባርሸባ ዩኒቨርሲቲ ማለት እዩ። ሕጂ እንተደልዮም ደፋፊኦምስ ክመሃሩ ዝኽእል እዮም ሰብ ገይሮም፣ ከም ዝበልካዮ እቶም ዘለዋ ማሕበራን ስደተኛታት ዝሕግዛን እዮም፣ ወላ መምሃራን ወላ ናቶም ተራ ኣለዎ ሓጊዞም፣ ወላ ወለዲ ሕጂ በዓል ባባ ወላ ስለ ዘበሉ እዮም ምሻሎ ናይ ኩሉ እንታይ ዝበሃል ታራሲ ተዋፂኡ እዩ ነዛ ቆልዓ እዚ ኣብቲ ቤት ትምህርቲ እትይዋ ዘሎ። ኣብቲ ግዜ ኣነ ዝነበርኩ ከምኡ ይነበረ፣ ሓንቲ እዩ ዘይነበረ፣ በቃ ኩሉ እዩ ዘው ነይሩ። ሕጂ ተመሓይሽሎ ማለት እዩ። ሕጂ እንታይ ኣቢለ ነይረ፣ ካብ ተስፋ የብልናን 12 ምስ ወዳእናስ ናብ ንኸዶ የብልናን ገለገለ ካብ ዝብሉ ከዓ ከምታ ፀጋ ዝበለታሲ እቲ ዘሎ ባይታታት ምሽ ይጥቀምሉ። ኣነ ከምዚ ይደለኹ ነይረ፣ ኣነ ከምዚ ከምዚ እየ ክኸውን ዝደሊ ነይረ፣ ግን እዚ ባይታ እዚ ስለ ዝረኸብኩ ግን ካብ ስቕ ዝብል ስቕ ስቕ እያ፣ ወላ ሓንቲ እንታይ ዝበሃል የብላ። ተስፋ ቆሪፅካ ስቕ ምባል ሲ ኣብዚኣ ግን እምሃር ኣለኹ፣ ከምዚኣ ከምዚኣ ከዓ ይገብር ኣለኹ። ባይታ ተዝኽፈተለይ ነይሩ ግን ከምዚ ምኾንኩ ነይረ ክብልዎ እንከለዉ ከምዚ ወላ ንዓይ ሓደ ሰብ ክእምነኒ እንተደልዩ ሲ ምኣመንክዎ በሃሊት እየ። ምክንያቱ እዚ ሰብ እዚ ክገብር ይደሊ ኣሎ ማለት እዩ። ከምዚ ክኸውን ሲ ይደሊ ኣሎ ባይታ ስለ ዝሰኣነ። ሕጂ ወላ ሓንቲ ካብተን ንኣሽቱ ኣሕዋትና እንታይ ትብል ነይራ፣ ንእሽተይ ሓወይ ሲ ተማሂርክስ እንታይ ደኣ ትገብሪ ኣለኺ? ወላ ሓንቲ ትገብሪ የለኽን። ኣነ ከዓ ተማሂረ ከማኺ ዝኸውን እንተኮይነ ስለምንታይ ትምህርቲ ይኸይድ እብላ ነይረ። ሕጂ ሓቂ እዩ። ምክንያቱ ኣነ ቅድመይ ዘለውስ ኩሎም ትምህርቲ ወዲኦም ሓንቲ ዘይገብሩ ተርእዮም ልክዕ ከምኡ ኢለ ክሓትት ሲ ብቑዕ እዩ ንምባል እዩ። ግን ኣነ ግን እቲ ዘለኒ ባይታ ተዝጥቀመሉ ነይረ ሓፍተይ ከማን ምስ ኩሉ ፀገማት ሲ ተፀጋጊማሳ ከምዚኣ ኣትያ ኣላ ወላ ንሳ ኣይትድለያ። ሕጂስ ከምኡ ክገብር ይኽእል እየ ኣርኣያ ክትከውን ከለኻ ሕጂ ንሱ ጎዲሉኒ ነይሩ ንዓይ ማለት እዩ። ከም ስለ ዝኾነስ ተስፋ ቆሪፀ ሱቕ ኢለ እየ ዘለኹ። ከምኡ ትብል ተኮይንካ ከዓሲ ነቲ እቲ መንግስቲ ኣዳልይዎ ዘለዉ ፀወታ ኣብቲ ፀወታስ ኣብቲ ሜዳስ ኢድካ ትህብ ኣለኻ ማለት እዩ። ኣብቲ ንሱ ዘዳለወልካ ፀወታ ሲ ኢድካ ሂብካ ተሳዒርካ ኣለኻ። ሕጂ ኣብቲ ንሱ ፀወታ ኣብቲ ሜዳ ንሱ ዝፃወቶ ዘሎ ከመይ ጌርካ ተፃዊትካ ትስዕሮ ወይ ትብድሆ ከዓኒ ናትካ እሱ ጎዲሉኒ ነይሩ ሓደ ማለት እዩ። ካልኣይ ከዓ ከምኡ ኢልና እንተተዛሪብና ሲ ወይ ክነፍርሖም ወይ ኣቓልቦኦም ክንሕዝ ንኽእል ኢና ገለ ዝብል ርድኢት ክኸውን ይኽእል እዩ። ካብቶም ዓበይቲ ኣሕዋትና ኣብቲ ናይ ማሕበር ሓድሽ ተስፋ ድሕሪ ዝተመሰረቱ ድዮም ኣነ ኣይፈልጦምን እየ፣ ግን ካብኦም እንታይ ኢሎም ዝዛረቡ ነይሮም፣ ከምዚ እዞም ንኣሽቱ ዘለዉ ወለዶ ከምዚ ዕድል ተዘይተዋሂቦም ሲ ተኣሽሙ ክኾኑ እዮም። ከምዚ እንታይ እዮም ዝበሃሉ ጋንግ ክንፍያ ገበነኛታት ክኾኑ እዮም ዝዓይነቱ ዘረባ ምሽ ኣሎ። ዝዓይነቱ ዘይኮነስ ከማን እንድያ ነይራ እታ ዘረባ። ሕጂ ንሱ ኣብኡ ደስ ኣይበለንን። ሕጂ እንታይ ድዩ ኮይኑ ኣብቲ እስራኤላውያን ንዓና ወይ ከዓ እቲ መንግስቲ እስራኤል ንዓና ዘይቀበለና እቲ ቀንዲ ምኽንያት ፍርሒ እዩ። ፍርሒ ናይቲ ካልእ ሰብ ንዓኻ ዘይፈልጠካ ተኮይነ ወይ ንዓኻ ዝኾነ ነገራት ክትገብሮም ይዓፀወካ ተሃልየ ካባኻ ፈሪሐ ኣለኹ ማለት እዩ። ሕጂ እቲ ከምኡ ዝገብሮም ዘሎስ ፍርሒ እዩ። እቲ ፍርሒ ብዙሕ ምኽንያት ክኸውን ይኽእል እዩ። ንሕና ከይንሃስዮም ድዩ ናቶም እንታይ እዩ ብዙሕ ምኽንያት ክኸውን ይኽእል እዩ እቲ ፍርሒ። ግን እቲ ፍርሒስ ክነጋድደሎም ኣይኮናን ዘለና። ገበነኛታት ክኾኑ እዮም ወይ ከምዚ ጋንግ ክኾኑ እዮም ገለገለስ ኣይበሃልን እዩ። ክኾኑ እኮ ይኽእሉ እዮም። ጸቕጢ ዓርኪ መዘና፣ ናይ ጸቕጢ ዓርኪ መዘና ገለ ኣሎ። ወላ እውን ትምህርቲ ተዘይሃልዩ ስራሕ ዘይትኸይድ እንተኮይንካ፣ እንታይ እዩ ዝበሃል ዘይትኸይድ እንተኮይንካ ሲ ከጋጥም እኮ ይኽእል እዩ። በቲ ካልእ ወገን ሕጂ ራሄል ኣጋጢሙኒ እኮ ኣሎ። ኣብ ገበን ዝሳተፉ ዘለዉ ዝቃተሉ ዘለዉ እውን ከሎ በቲ ሓደ ጎን ሓቂ እዩ ንሱ ከምኡ ክብል ከሎ እቶም ይትረፍ እቶም ሓቂ ይኮነን ኮ ይብል ኣለኹን ተተረዲእካ። ተምሃሮስ እቶም ማለት እቶም ይትረፍ እቶም ቆልዑስ እቶም ዓበይቲ ኣዳልቲ ከማንሲ ዝኩሉ ዓመታት ተቐሚጦም ሓላፍነት ዘለዎም ክነሶም ከማን እቲ ዝገብርዎ ዘለዉ ንሪኦ ኣለና። ሕጂ ንሱ ከምኡ ከፈራርሕ ከሎ ከምኡ መልእክቲ ክሕልፍ ከሎ ሲ ብኣግኡ ኣነ ብኣወንታ ይርእዮ ብኣግኡ ክግበረሎም ዝግብኦ ክንክን ክግበረሎም ዝግብኦ ቆላሕታ ይገበረሎም ናብ ከምዚ ዓበይቲ ኤርትራውያን ንሪኦም ዘለና ዝኣትውዎ ዘሎ ከይኣትዉ ምባሉ ኣነ ከም ኣወንታ ርእየዮ። ምክንያቱ እቲ መንግስቲ ኩሉ ዝገብሮ ዘሎ ኮነ ኢሉ ይገብሮ ከም ዘሎ እሱ ርድኦ እዩ። ኣነ እውን ርድአ ንስኹም ርድኣኪ እዩ። እወ ርዳእና እንድዩ። ኣነ ከዓ ኣብቲ ናቶም እንታይ እዩ ዝበሃል ከይነብል ስለ ዝደለኹ ኦኬ እሶም ከምኡ ክንከውን እዮም ዘፋፍኡና ዘለዉ። ስለምንታይ ንሕና ከ ከምኡ ክንከውን ኢና ንብሎ? ሕጂ እዞም ዓበይቲ ዘለዉ ኣነ ንስኻ ንሪኦ ኣለና ኣዝዩ ዘሕዝን ፍጻሜታት እዩ ዘጋጥም ዘሎ። እዞም ቆልዑ ግን ከምኡ ክኾኑ እዮም ክብሎ ከለኹ ንሓደ መንግስቲ ወይ ንሓደ ስርዓት ኩሉ እቲ ናተይ ሓላፍነት ወላ ኣዋዲቐስ ንዑ እየ ዝህበ ዘለኹ። ምሻሎ ኣነ ናይ ትምህርቲ ዕድል ገለ ተዘይረኸብኩ ሲ ካብታ እቲ መንግስቲ ማለት እዩ ተኸልኪሉንስ ተራ ወለዲ ኸ ተራ ሕብረተሰብ ከ እቲ ሕብረተሰብ እንታይ ይገብር ኣሎ እቲ ወለዲ ኸ እንታይ ይገብር ኣሎ ኢና ክንብል ዘለና። ሓደ ቆልዓ ኣነ ወሊደዮ ሲ ንመንግስቲ እንጠልጢለ ይህቦን እየ ነው እቲ ናይቲ መንግስቲ ከምዚ ጥፍኣትን ገለን ገለን ስለ ዝኾነ እዩ እምበር ኣይብልን እየ ናተይ ተራ ከዓ ክህልዎ ኣሎ። ክኾኑ እውን ኣይክእሉን እዮም ኣይበሃልን ግን ኣነ ከም ራሄል ማለት ተሰሚዓትኒ ከምኡ ምባሉስ ሕጂ እቲ ናይ ፖለቲካዊ ዘራርባ ናይ ዲፕሎማሲ እንታይ ዝበሃል ክኸውን ይኽእል እዩ ወይ ብከምኡ ኣቓልቦ ከመይ ጌርካ ትስሕብ እውን ምሻሎ ብብዙሕ ዓይነት ኢና ተዛሪብናዮም ኣይሰምዑናን። ወላ ከምኡ ኢልካ ተተዛረብካ ክኸውን ይኽእል እዩ ግን እታ ዘረባ እቲኣ ኣነ ኣይተቐበልኩዋን ማለት እዩ። እዋ ከም ርእይቶ ተረዲእኒ እሞ ግን ዝበልካዮ ግን ከም ርእይቶ እዋ ተረዲእኒ ከም I think ኣብዚ እኒኦ ክሕዘክን እየ እቲ ቪድዮ እንዳረኣና ተንገብሮ ቁሩብ ምነውሐ ነይሩ። ሕጂ ግን I think ኩሉ ብኩሉ መኣዝን ተንኪፍናዮ ኣለና ኢለ ይሓስብ እሞ ዝነበረኪ ማለት ዘለኪ ርእይቶ ተወሳኺ ካብዚ ዝበልናዮ ከም ሓሳብ ዝመፀኪ እንድሕር ነይሩ ከተካፍልኒ ዕድል ክበኪ እየ። ተዘይኮይኑ ንሎሚ በዚ ክንውድእ ኢና። ግን ተወሳኺ እንድሕር ኣሎ ክፅበየኪ እየ። ተወሳኺ ኣለኒ ዝብለካ ብዙሕ የለን። ግን እቶም መንእሰያትና ነቲ ዘሎ ዕድላት ክጥቀሙሉ ኖኖ ስለ ዝተባሃልካ ስቕ ትብል ማለት ኣይኮነን። ሕጅስ ከምዚ for every no there is a better yes ትብል ኣሎ ብእንግሊሽ። ብትግርኛ ክትርጉማ ክትከብደኒ እያ ወይ ክፅይቓ እየ። ምክንያቱ ኖኖ እንተተባሂልካ ንሓደ ኖኖ ዝተባሃልካ ሲ ካብኡ ዝበልፅ እወታ ኣሎ ኢልካ ክትኣምን ክትክእል ኣለካ። ሕጂ እቲ ዕድላት ፀቢብ ምዃኑ ፈልጥ እየ ተንኪፍናዮ ኢና ክደግሞ ጥራሕ እየ። ነቲ ዘሎ ዕድላት ግን ክጥቀምሉ ክኽእሉ ኣለዎም። ሕጂ ምሻሎ እስራኤላውያን ኣብቲ ጣውላኦም ኮፍ ከብሉና ኣይክእሉን። ናትካ ጣውላ ትፈጥር። ምክንያቱ ክትበኪ ወይ እንታይ እዩ ዝበሃል ምሻሎ ስምዑና ገለ ገለ ክትብል ከብል ከዓ ክእል እዩ። ከምኡ ከዓ ክትገብር ትኽእል እንዲኻ ብግብሪ ከዓ ከተርእዮም ክትክእል ኣለካ። ሕጂ እቲ ዘሎ ዕድላት ክጥቀምሉ ክኽእሉ ኣለዉ። ወላ እውን ማሕበር ፈጢርካ ናይ መንእሰያት ከዓ ፈጢሮም እውን ክኾኑ ይኽእሉ እዮም። ኣብኡ ስለ ዘየለኹ ብዙሕ እንታይ ዝበሃል የብለይ። ነቲ መንእሰይሲ ካብቲ መንግስቲ ወፃእስ እቲ ሕብረተሰብ ከ እንታይ ታራ ወይ እቶም ወለዲ ከ እንታይ ክገብሩ ክኽእሉ ኣለዎም? እቲ ሕብረተሰብ እቲ ወለዲ እንተሰልጢኑ እቶም መንእሰያት ከዓ ዘሎ ዕድላት ተተጠቂሞም ክዕወቱ ክኽእሉ እዮም ዝብል ግምት ኣለኒ። ምክንያቱ ተስፋ ምቑራፅ ከምቲ ዝበልናዮ ኣዝዩ ዝተሓተ ባይታ ወዲ ሰብ ዘብጠሉ ስለ ዝኾነ ካብኡ ወፂአንሲ ምሻሎ ኣነስ ከምዚ እየ ክብላስ ደስ ይብለኒ። ኣብኡ ምሻሎ ኣብ ከምኡ ባይታ ክኾናሲ ደስ ምበለኒ ንዓይ ማለት እዩ ከም ራሄል። ተረዲእኒ እዋ ትብልዮ ዘለኺ እዋ ፅቡቅ ኣለኺ። ኣነ እውን ከም ናተይ ንመጀመርታ ግዜ ለበዋ ክቐርብ ኣለኒ ማለት እዩ። እቶም ኣብ እስራኤል ዘለኹም ኤርትራውያን ወለዲ ኩኑ፣ እቶም ቆልዑት ኩኑ፣ እቶም ንኣሽቱ ኩኑ፣ እቶም ዓበይቲ ኩኑ ብዘየገድስ ንመሰልኩም ናይ ምቅላስ ሓላፍነት ኣለኩም። ሕጂ እውን እንተኾነ ኣይረፈደን፣ ሕጂ እውን እንተኾነ ኣይመሰየን። ግዜስ ኣለኩም። ድሕር ንስኹም መሰልኩም ዘይረኺብኩም ደቅኹም እውን መሰል እንድሕር ስኢኖም እቶም ንኣሽቱ እውን ከምኡ ክኸውን እዩ። እቲ ምውላድ ኣይተረፈን፣ እቲ ምንባር ኣይተረፈን፣ ሕጂ እቲ ምስራሕ ኣይተረፈን። ሕጂ ተወዲብካን ሓቲትካ ተናቢብካን ተሓጋጊዝካን ንመሰልካ ናይ ምቅላስ ንጥፈታት ጠጠው ተዘይበለ ፅቡቅ እዩ ኢለ ይኣምን። ኩሉ ግዜ ብጎንኹም ኣለና። ክቃላሕ ትደልይዎ ነገር እንድሕር ኣሎ ንገሩና። እቲ ዝኸውን ዘሎ የሻቕለና እዩ፣ የፍርሓና እዩ። ግን ርሑቕ ኮንካ ትገብሮ ነገር ስለ ዘየለ ስእልና ንዕዘብ ኣለና ማለት እዩ። ስለዚ ራሄል ኣዝየ የመስግነኪ ሎማዓንቲ ዝሃብክኒ ግዜ። ኣነ እውን የመስግነካ። እግዚኣብሔር ይሓልዎም ከዓ ብዓብዩ ንዞም ኣሕዋትና።